ሰላምታና ንዓኹም ይኹን። ከመይ ቀኒኹም ዝኸበርኩም ተኸታተልቲ? ናይ ሎሚ ትሕዝቶና ሒዝና መጺና ኣለና። ሰናይ ምክትታል። ናጽነት ዘለኒ ኮይነ ንኽዓቢ ዘብቅዓትኒ ጻዕራም ወላዲተይ። ንዝኾነ ሰብ ብዛዕባ ዘለኒ ፍሉይነት እንተትሓቱ፣ ኣብ ስራሕ ብዛዕባ ዘዘውትሮ ፍሉይ ስነ ምግባር ምነገረኩም። ምኽንያቱ ብዙሓት ሰባት እታ ጻዕራም ጓል እናበሉ እዮም ዝጠቕሱኒ። ስራሕ ንዓይ ልክዕ ከም ምስትንፋስ ባህርያዊ እዩ። ኩሉ ግዜ ግድነት ክገብሮ ዘለንን ብዘይ ብኡ ክነብር ዘይክእልን ምዃኑ እየ ዝርዳእ። እንተኾነ ግን ክሳብ ሕጂ እዚ ናይ ስራሕ ፍሉይ ባህርን ስነ ምግባርን ካበይ ከም ዘማዕበልክዎ ይፈልጥ ኣይነበርኩን። ኣብ ሃርቫርድ ዩኒቨርሲቲ ቤት ትምህርቲ ንግዲ ንደቂ ኣንስትዮ ኣመልኪቱ ዝወጸ ሓድሽ መጽናዕቲ ምስ እንምልከት፣ እተን ምስ ስራሕ ዘለወን ኣዴታት ዝዓብያ ደቂ ኣንስትዮ ኣብ መጻኢ ህይወተን ዕዉታት ከም ዝኾና እዩ ዘርትዕ። ምስዚ ሓድሽ መጽናዕቲ ድማ እዩ ኩሉ ነገረይ እናበርሃለይ መጺኡ። ኣብ ዝዓበኹሉ ከባብን ጎረባብትናን ምስ ፍቱሓት ስድራ ቤት ዝዓበዩ ኣዕሩኽ መሓዙት ብዙሓት የለዉን ኣይነበሩን። ኩሎም ብሓንሳብ ኣብ ሓደ ቦታ ዝነብሩ፣ ኣብ ሓንቲ ጣውላ ዝምገቡ፣ ኣብ ሓደ ዓራት ዝድቅሱን ብዛዕባ መዓልታዊ ህይወቶም ኢሂን ምሂን ዝበሃሃሉን እዮም። ንዓይ ግን ህይወት ፍጹም ስእሊ ዝሓዘት ኣብ ጥጥሕቲ ስድራ እትነብር ኣይነበረትን። ክሳዕ ዝፈልጦ ኣቦይ ስራሕ ሃልይዎ ኣንጊሁ ዝወፍርን ስርሑ ዝኣቱን ኣይነበረን። ኣደይ እውን ከም ኩለን ኣዴታት ገዛ እናወዓለት መግቢ ከሺና እተብልዓና ጥራይ ኣይኮነትን ነይራ። እቲ ኩነታት በንጻሩ እዩ ነይሩ። ጓል 5 ዓመት ምስ ኮንኩ ኣቦይ ብሰንኪ ጥዕንኡ ሙሉእ መዓልቲ ኣብ ገዛ ይውዕል። ኣደይ ድማ ሓላፍነት ስድራ ተሰኪማ ሙሉእ መዓልቲ ካብ ገዛ ተኸዊላ ትውዕል። ኣይጸንሐን፣ ምስ ዓረፈ እውን እቲ ሓላፍነት ኣደይ ይቕጽል። ሙሉእ መዓልትን ሙሉእ ሰሙንን እናሰርሐት ንዓይን ንኽልተ ኣሕዋተይን ከም ኣቦን ኣደን ኮይና ኣዕብያትና። ኣደይ ኩሉ ኣካላታ ብፍላይ ኣእዳዋ ካብ ስራሕ ዘይዓርፋ ኣዝያ ጻዕራም ሰብ እያ። ዋላ እኳ ተማሂርና ኣብ ስራሕ ዓለም ተዋፊርና እንተሃለና፣ ክሳዕ ሕጂ ደኺመ ከይበለትን ተስፋ ከይቆረጸትን ብትጋት እናሰርሐት ገና ሓላፍነታ ኣየውረደትን። ገለ ካብቲ ትሕዝቶታታ ናይቲ ብሃርቫርድ ዩኒቨርሲቲ ዝወጸ መጽናዕቲ፣ እተን ምስ ዝሰርሓ ኣዴታት ዝዓብያ ደቂ ኣንስትዮ ዝያዳ ኣብ ስራሕ ዓለም ዝዋፈራ፣ ዝያዳ ናይ ስራሕ ሓላፍነት ዝስከማ፣ ነዊሕ ሰዓታት ክሰርሓ ዘይጽገማን ዝወሓደ ግዜ ኣብ ናይ ስራሕ ገዛ ዝጽመዳን እየን ክብል እዩ ዝገልጸን። ብርግጽ ኣደይ ብዙሕ ነገር እያ ምሂራትኒ። ብኸመይ ገዛእ ርእሰይ የፍቅርን ፍቕሪ ይልግስን፣ ብኸመይ ገዛእ ርእሰይ ፈሊጠ የኽብርን ንሰባት ይሕግዝን፣ ብኸመይ ነብሰይን ስድራይን ይኣልን ብብቕዓት ይዓብን እናመሃረት ኣዕብያትኒ። ልዕሊ ኩሉ ካብኣ ዝተምሃርክዎን ዝወረስክዎን ነገር እንተሃልዩ ግን ናይ ስራሕ መንፈስን ስነ ምግባርን እዩ። እቲ መጽናዕቲ ከም ዝእምሞ፣ ከምቲ ዝኾነ ወዲ ተባዕታይ ኣቦኡ ኣብ ናይ ገዛ ስራሕ ክሳተፍን ከበርክትን እናርኣየ እንተ ደኣ ዝዓቢ ኮይኑ፣ ደቂ ተባዕትዮ ናይ ገዛ ስራሕ ከም ዝምልከቶም እናፈለጠ ዝዓቢ፣ ዝኾነት ጓል ኣንስተይቲ ኣዲኣ ደገ ወጺኣ ብእትነጥፎም ስራሓት ዕውትቲ ኮይና ምስ እትርኢ እውን ክትዕወት ከም እትኽእል እያ ትድረኽ ክብል እዩ ዝዝርዝር። ብርግጽ ሕብረተሰባት ኣብ ስራሕ ብዘንጸባርቕዎ ትግሃት እዮም ዝምዘኑ። ብፍላይ ኣዴና ጻዕራም ምስ እትኸውን ብዙሕ እያ እትጸልወና። ዝበዝሐ ሰዓታት ምስኣ ስለ ዘለና፣ እቲ ቋንቋ ኣደ ዝበሃል እኳ እቲ ድምጺ ዘለዎ ቋንቋ ጥራይ ኣይኮነን ዘስምዕ። እቲ ዝዓበየ፣ እቲ ብቓል ዘይስማዕ፣ ብኣብነት እናተሰነየ ናብ ጽቡቕ ዝመርሓና ቋንቋኣ ስርሓ እዩ። ክልሰ ሓሳብ ኣይኮነን ዝነግረኩም ዘለኹ። ኣብነት እነኾ እየ ዝብል ዘለኹ። ኣብ ስራሕ ዘለኒ ኣረኣእያን ድርኺትን ብዘይካ ኣደይ ካልእ ዝመሃረኒ የለን። ብመሰረት ናይ ቴሌቪዥን መደብ CNN ማኒ፣ ኣብ መላእ ዓለም ምስ ሰራሕተኛታት ኣደ ዝዓብዩ ቆልዑ ካብቲ ደቂ ተባዕትዮ ደሞዝተኛታትን ደቂ ኣንስትዮ ዘቤታዊ ሰራሕተኛታትን ዝብል ያታዊ ተራ ናጻ ኮይኖም ከም ዝዓብዩ። እዛ ዘይትጸዓድ ጻዕራም ኣደይ እምበኣር፣ እንተ ደኣ ተበጊስካ ክትዓትሮ ዘይትኽእል ዓወት ከም ዘላ ምሂራትኒ። ኣእምሮና እንተ ደኣ ኣእሚንና ተበጊስናን ምሉእ ግዜና ወፊናን፣ እቲ እንደልዮ ካብ ዝኾነ ሰብ፣ ብፍላይ ካብ ወዲ ተባዕታይ ምጽባይ ከም ዘየድልየና እያ ኣረጋጊጻትለይ። ጓል 15 ዓመት ምስ ኮንኩ እናተማሃርኩ ኣብ ትርፊ ግዜ ክሰርሕ ጀሚረ። ካብኡ ቀጺለ ክልተ ሰለስተ ስራሕ ክሰርሕ በቓዕኩ። እናዓበኹ ምስ መጻእኩ ድማ እቲ ዝደልዮ ኩሉ ካብ ማንም ሰብ ከይተጸበኹ ባዕለይ ጽዒረ ክረኽቦ ምስ ከኣልኩ፣ እታ ኣደይ ዘውረሰትኒ ጽባቐ ናጽነተይ እናተጋህደለይን እናነጸረለይን መጺኡ። ንጻዕርን ኒሕን ኣደይ እናረኣኹ ምስ ዓበኹ፣ እቲ ናይ ስራሕ ወንን ስነ ምግባርን እናጥረኹ ትምህርተይ ብዓወት ዛዚመ ብልዑል ነጥቢ ተመሪቐስ ኣብ ጽቡቕ እቶት ዘለዎ ትካል እናሰራሕኩ ከበርክት በቒዐ ኣለኹ። ነደይ ድማ ንስለቲ ናጽነት ዘለኒ ሰብ ክኸውን ዘብቅዓትንን ክብሪ ስራሕ ዝመሃረትንን ክሳዕ ብህይወት ዘለኹ እናመስገንክዋ ክነብር እየ። ሙቐት ኣካላት ወዲ ሰብ። ሙቐት ኣካላት ናይ ሓደ ኣብ ጽቡቕ ጥዕና ዝርከብ ሰብ 37 ዲግሪ ሴንቲግሬድ ማለት 98.6 ዲግሪ ፋራናይት ይልካዕ። ሽሕ እኳ ኣብ ውልቀ ሰባት ዝልካዕ መጠን ሙቐት ኣካላት ወዲ ሰብ ካብን ናብን ዝፈላለ እንተኾነ፣ ኣብ ጽቡቕ ኩነታት ዝርከብ ሰብ ሙቐት ኣካላቱ ብገምጋም ካብቲ ኣቐዲሙ ዝተጠቕሰ ኣሃዝ ብዝተጋነነ መልክዑ ክዛይድ ወይ ክንኪ ከም ዘይብሉ እዮም ሰብ ሞያ ጥዕና ዝገልጹ። እቲ ንቡር ኣካላዊ ሙቐት ደቂ ሰባት ብመንጽር መጠን ናይቲ ዝወሰድናዮ መግቢ ናብ ዝደቐቐ ሳብስታንስ ወይ ነገር ዝቕየረሉ መስርሕ ማለት ሜታቦሊዝም ይፈላለ። ዝቐልጠፈ መስርሕ ሜታቦሊዝም ዘለዎም ሰባት ካብ ንቡር ሙቐት ኣካላት ዝዛይድ ዓቐን ክህልዎም እንከሎ፣ ዝተሓተ መስርሕ ሜታቦሊዝም ዘለዎም ሰባት ድማ ካብ ንቡር ሙቐት ኣካላት ብትሑት መጠን ዝወሓደ ዓቐን ሙቐት ኣካላት ከም ዘለዎም ይንገር። እቲ ካልእ ሙቐት ኣካላት ሰብነትና ዝቐያየር ረቋሒ ድማ ወቕቲ መዓልትታትን እቲ ሙቐት ዝልክዓሉ ኣካል ሰብነትናን ምዃኑ እዮም ክኢላታት ዝሕብሩ። እዚ ማለት ኣብ ግዜ ረፍዲ ሙቐት ኣካላትና ካብቲ ንቡር ዝተሓተ እዩ ዝልካዕ። እቲ ምንታይሲ ኣካላትና ግቡእ ዕረፍቲ ረኺቡ ስለ ዝጸንሕ። ድሕሪ ቀትሪ ድማ ኣካላትና ሓያሎ ንጥፈታት ስለ ዘዛይድን ዝተፈላለየ መግቢ ስለ ዝወስድን እቲ ሙቐት ክዛይድ ንቡር ይኸውን። ዝተፈላለየ ክፍሊ ኣካላትና ዝተፈላለየ ሙቐት ሰብነት እዩ ዘለዎ። ንኣብነት ኣብ ቱሽቱሽናን ኣብ ኣእዛንናን ዝልካዕ መጠን ሙቐት ሰብነት ዝተፈላለየ እዩ። ኣብ ኣፍናን ኣብ ከባቢ መቐመጫናን ዝህሉ ሙቐት ሰብነት እውን ከምኡ። ዝኸበርኩምን ዝኸበርክንን ተኸታተልቲ ናይ ሎሚ መደብና ኣብዚ ክንዛዝም ኢና። እሞ ስለ ምክትታልኩም ክብረት ይሃበልና፣ የቐንየልና ክንብለኩም ንፈቱ። ሰሰናዩ።